ሰላም ሰላም ሰላም፣ መርሓባ መርሓባ። ሎማዓንቲ ሓንቲ ንእሽተይ ከብርሃልኩም እየ መፅየ ዘለኹ። ኣብ ዝሓለፈ ቪድዮ ብዛዕባ ሬላቲቭ ፕሮናውንስ ተማሂርና ነርና። Relative pronouns are used to connect a clause or phrase to a noun or pronoun, providing more information about it ኢልና እዚአን ጠቒስናየን ነርና። መን፣ ንመን፣ ናይ መን ዝብላ ሬላቲቭ ፕሮናውንስ ርኢናየን ነርና። ሕጂ ዝያዳ ግን ነዛ ናይ መን ኣብዚኣሲ ቁሩብ ኣብርሃልና ኢሎም ስለ ዝሓተቱኒ፣ ንዓኻትኩም ክምልሰልኩም እየ፣ ነቶም ዝሓተቱኒ ክምልሰሎም እየ። ናይ መን፣ whose, it indicates possession, yes። ኣብዚኣ ናይ መን ምዃና፣ ናይ መን ማለት እንድያ እታ whose። ሕጂ ኣብዚኣ ከብርሃ ዝደሊ እንታይ እያ? እዚኣ ናይ መን እያ ተኢለ፣ እዚኣ ናይ መን እያ? እዚኣ ብሓፈሻ እያ ናይ መን እያ? ኦ፣ ናተይ፣ ናይ ኣብርሃም፣ ናይ ሳራ፣ ናይ ኣደይ ለምለም፣ ናይ ኣቦ ዮሴፍ። እሲ ብሓፈሻ ንኹሉ እያ ትምልስ እዚኣ። እዚኣ ናይ መን እያ? ናይ መንኩም እያ? እዚኣ ናይ መንኩም እያ ተኢለ ግን፣ ናይ መንኩም እያ ተኢለ፣ ካባኻትኩም እየ ዝመርጽ ዘለኹ ማለት እዩ። ንስኻትኩም ድማ፣ ካባኻትኩም ድማ ዲግኒታሪስ ወይ ዓበይቲ ሲኒየርስ ገለ ዘይኮነ፣ ተራ ሰብ ማለት እዩ። ካብቶም ተራ ሰባት ዝኾንኩም ናይ መንኩም እያ? ኩም እዚኣ ናይ መንኩም፣ ናይ መንክን እያ? ካባኻትክን ማለት እየ። ካባኻትክን ናይ መንክን እያ? ዓበይቲ እንተ ደኣ ኮይኖም ግን ከምዚ በል፣ ናይ መነኹም። ከምዚ ስኹም ምሽ ይብል ንዓብዪ ሰብኣይ፣ ስኹም፣ ስኽን፣ ምስኣ እያ ትኸይድ እዚኣ። ናይ መነኹም እያ? እዛ ምርኩስ ናይ መነኹም እያ? እዛ ምርኩስ ናይ መንኽን እያ? ካብተን ደቂ ኣንስትዮ ዓበይቲ ማለት እዩ። ካብተን ደቂ ኣንስትዮ ዓበይቲ፣ ምናልባት ኢታያት ይህልዋ ኾና፣ ሶ ካባኻትክን ናይ መነኽን እያ? ንዓበይቲ ድማ እዛ ምርኩስ ናይ መነኹም እያ? ሲ ኣብዚኣ ግን ተምሃሮ እያ ኣለኹም፣ እዛ ፒሮ ናይ መንኩም እያ ይብለኩም ንተምሃሮ ደቀይ። ናይ መንክን እያ? ካብተን ኣዋልድ ድማ ተምሃሮ ናይ መንክን እያ ይበል። ኦኬ፣ ፍልልያ እዚኣ እያ። ተመሳሳሊ ድማ ኣለዋና ግሩፕ። ናይ ኣየንኩም ክንብል ከለና ዘሰይም እያ ከምዚኣ እዛ ትርጉም። ናይ መንኩም፣ ናይ መንኩም ወይ ናይ ኣየንኩም። ናይ መንክን ክብል ከለኹ ድማ ናይ ኣየንክን ማለት እዩ። ሓደ እዩ ትርጉሙ። ሕጂ መብዛሕትኡ ግዜ ከምዚ ኣክሰንት መስለና ናይ ገለው ገለ ቦታታት እዚ በይኑ፣ እዚ ድማ ኣብ ገለ ዝዝረብ በይኑ ገለ መስለና። ኖ፣ ስለ ንደባልቆ ጥራሕ እዩ። መብዛሕትኡ ግዜ ኣብቲ ቋንቋና እቲ ጸገም ዘምጽኣልና ዘሎ ናይ ክብረትን ናይ ተራ ኣዘራርባን ፍልልይ ስለ ዘሎ እዩ። ብዙሕ ግዜ እቲ ሰብ ነቲ ናይ ቀደም ናይ ክብረት ዝነበረ እንዳገደፎ ይኸይድ። ኣቱም ኣትን ኣይብልን፣ ግን ኣብቲ ካልእ ኣዘራርባ ግን ይተሓወሰና ኣሎ ማለት እዩ። ሕጂ ንሕና ግን ኣነጺርና ነቲ ናይ ክብረትን ነቲ ናይ ተራ ኣዘራርባን ክንሪኦ ኣለና። ስለዚ እዚ ናይ ተራ ኣዘራርባ እዩ። ናይ መንኩም እዩ? ተምሃሮ እዩ፣ ንተምሃሮ እየ ከምኡ ዝብሎም ዘለኹ። ናይ መንክን እያ? እዛ ፒሮ ናይ መንክን እያ? ካባኻትክን እየ ዝብል ዘለኹ። እዚ ካባኻትኩም ወይ ድማ ካባኻትኩም። ናይ መነኹም ክብል ከለኹ ግን ንዓበይቲ ምዃኑ፣ ንመምህር፣ ንቐሺ፣ ንሸኽና፣ ንኣቦይ ሸኽና፣ እዚኣ ናይ መነኹም እያ? ናይ መነኽን እያ? ደቂ ኣንስትዮ ድማ። ስለዚ እዚአን ኤኪቫለንት እዘን ኣብዚኣ ዘለዋ ኣርባዕተ፣ በዘን ኣርባዕተ እዚአን ድማ ይትክኣ። ሓደ ዓይነት እየን። እዚኣ ናይ ኣየንኩም፣ ናይ መንኩም፣ ናይ ኣየንክን፣ ናይ መንክን ሓደ ትርጉም እዩ ዘለዎ። እዚ ድማ ናይ መነኹም ዝብል ትርጉም ድማ ናይ ኣየነኹም ማለት እዩ። ብሓጺሩ ክልቲኡ ሓደ እዩ ትርጉሙ። ናይ መነኽን እንተኢለ ድማ ናይ ኣየነኽን ማለት እዩ። ስለዚ እዚአን ፍልልየን ክንሪአን ተስፋ ይገብር። ተረዲአናኹም ክኾና ተስፋ ገብር። ግን ኩሉ ግዜ እዚኣ ናይ መን እያ፣ ናይ መን እያ ክትብል ከለኻ ግን ሞር ሴፍ ኢኻ ማለት እዩ። ዋላ ነቲ ቋንቋ ተዘይፈለጥካዮ ናይ መን እያ ብሓፈሻ ናይ ኣብርሃለይ፣ ናይ ቴድሮስ፣ ናይ ስዒድ፣ ናይ ዓብድራሕማን፣ ናይ ሶፊያ፣ እዚኣ ናይ መን እያ? እዚኣ ናይ መንኩም እያ? ካባኻትኩም፣ እዛ ፒሮ ናይ መንኩም እያ? እዛ ጥራዝ ናይ መንክን እያ? እዚ ምርኩስ ናይ መንኩም እዩ? ብዓበይቲ ይዛረብ ኣለኹ። እዛ ምርኩስ ናይ መንክን እያ? ብመደብ እታ ምርኩስ ዘምፅኣ ዘለኹ ምስ ዓበይቲ ከተመሳስልዋ ኢለኩም እየ። እዛ ፒሮ ናየንኩም እያ? ናይ ኣየንክን እያ? ናይ ኣየነኹም? ናይ ኣየነኽን? እዚ ፈላሊና እንተ ደኣ ክንርድኦ ክኢልና፣ ሓደ ስጉምቲ ሓሊፍና ኣለና። ብዝተረፈ ሰሰናይ ጥጥዕሙ ንዓኻትኩም ይኹን።